راديو إيرنا راديو إيرنا كاب كتما باريس محلالة في إرتاورن غازت إنياتا زدالو نتا راديو أماني القرماية سلام كبرا سمعتي نايلومي عربي حموشت سنة كل تشان عسران فنونا يفلم الله باريس كاب زركب ستديونا كتكتاتلو بخبرين عدمنا كموترو على توزينا كنقدمنا حيل بحر إرترا أبد سيتات يمن متقعتيا كايدو كبلا نأزازي جماجم بحر تهاجر متقاس مع كنا زينا من حبيرن ليبيا كتمات أرابلوسن كبابيان أبتحتي ملوك قدر من قست متوا تجليزو راديو إيرنا ناب زرزر زيرا من سنسجر حيل بحر إرترا أبد سيتات زغورن حنشنا يمن متقعتيا كايدو كبلا غازيت أتات يمن أزازي حلوة جماجم بحري ميجر جنرال خالد القاملي بمتقاس حبيرن أتي برابع سلسة سنة كمتخايدس تحبر متقعتي بوحدو بسلسة جلابو كمز تفتسميو اتمنشي زتكز كلته كابتن إرترا جلابو كما رخان كلوه بوحدو حانتي كمز هدمت تعبيرو أب لندن تحتم غازيت القدس بوغنا نافنيا حيلتات لفنتي معرباوي جماجم بحري كولونيل وحدة الدبيش بمتقاس أب زغربت وتسبسب جلابو حيل بحري إرترا ناب دسيتات يمن دحر متسقعن 4 مناوين قفت عسا كيتشويا فتينن انتغوني كلته كابتن جلابو مس شمونتي أبالات حيل بحري إرترا دحر متحزن كلته كمز هدما اتي كولونيل أملكيتو أتوم بيمن كم تتحزو زقلت زلو شمونتي إرتراوين 4 وتهدراو لبسي زوداي كخنن كلو أتوم زترفو 4 دما سيفيل زتخدنيوم بزعبازي بأزازي حلوة جماجم بحري يمن يخون بافنيا حيلتات لفنتي معرباوي جماجم بحري يمن ستوهبه مجلسيتات أملكيتو كاب وجن إرترا زتوهبه من لاشيلن إرتران يمنن بسنكي واننت دسيتات زغر حنش أبي شحنشعتن بين 95 زكايدو كينات بدان النت بيت فردي نيمن توهيبو دحرز بيين وننتغنه كلتين هجرات بسنكي بهلاوين قفت عسا كالسحابين تانيحن أبتن دسيتات متقعتي كم استخايده لعلوت أززت حيل بحر يمن بوقعي كوغسو أزي نايتما لفتسامي نفل مايو كتمات أرابلوس نمكوتسر أمونغوتي بجنرال كليفة حفتر زمر حيلن بحبرات هجرات أفلطو زلو سرايت منقست ليبيان ناستات حد عمز غتسألة كوينات تخايدو أبز سالستزي كاب كل قرنعات زفنو زلو حبريتا كم زرقاقتو رسخة تمال ليبيا زخونت أرابلوس ملو بملو أب تحتي قدسر نايتي بقدامي منيستر فايز مصطفى السراج زمرح منقستي آتي بحبرات إمارات عربن قبتن كم زدقف زنقرلو جنرال حفتر دحري مودق سرعة معمر غزافي أب معرباو شنق تاجر كتما بين قزي ناي جزا رسوم الليشاتات مترناف منقستن مقامي تبقيسو جنرال حفتر نتي كاب حيالو مليشاتات تواتيو بلفنت منقست زقمن بحبرات هاجرات دما فلوتوز رخبن أب تارابلوز زمدبرو بهاجراوي سممع زفلت منقستي بوت هدراو حيلي نمقلايو زواغا زلو انتقوني ناي ترك مولو دقف زلو منقست ليبيا نكتمات أرابلوس أحليفو يهبان حيلتات حفتر كاب كتمات أرابلوس داير حقنبر نزبزح كفال صحراء ليبيا توقوتاتي رومو يمزركبو شامني عمتو عطيرو زركب كوينات حد ليبيا نخبكع بحبرات هاجراتن كالوت أكلاتن تبقسوتات يوسديو كلت يوم حيلتات ببجيزيو زختموه مقراس تخسي نوح كيس أنحيز غطسه حده كابتن كتاتو سعود عرب حبرات إمارات سودان قبطن ببربحن زقبرو طالكا متاو مخانو تنتنتي يردو أب سوريا إذا زرقحة بعوتا زوفرت روسيا أب ليبيا متاو زرقاقت جبت يلن انتغني عصبات هاجر مهلاهم تسبتساب حبرات هاجرات يملكت مسناي ليبيا قداي تتحيزو سما تتكس قربيت زي كونت كالا هاجر إرتريا حبرات إمارات عرب نجنرال حفتر نمدقاف ناب ليبيا توافرو حجز ني إرترا كم مسجاجري تتكمل مهلاوا منقستي فايز مصطفى السراج جوكس حبرات إمارات عرب ناب يمن نتقبرو التهدراو سرحيتات إرترا امنتي أقلقاليت كويناتا مهلاوا زفلتيو كبرات سمعتنا زيناب زتفتسيم الله مسترفات حستاتنا مكتالكم كتكتسلو دقيمنا نعدم راديو إيرنا راديو إيرنا كاب كتما باريس محلالف لإرتاورن غازت إنياتا زدالو نتا راديو سلام زخبركم تخاتلتي مدبات راديو إيرنا نيلومي كم وترو مدب أبغزينا حزلكم قريبا لخو
ኣብ መደብ ኣብ ግዜና ዝተዳለወ ትሕዝቶ ንህልው ኩነታት ማሕበር ስነ ጥበበኛታት ኤርትራውያን ንፍትሒ ዘተኮረ ክኸውን እዩ። ሰናይ ምክትታል። ማሕበር ስነ ጥበብ ኤርትራውያን ንፍትሒ ዶ ንዓመፅን ምብትታንን ካብ ዕለት 29 ክሳብ 30 ወርሒ 5 ናይ 2020 ኣብ ዘሎ ዕለታት እቲ ኣብ ዋትስኣፕ ኣብ ሓደ ተጠርኒፉ ክዘራረብን ሽግራቱ ክፈትሕን ዝፅዕር ዝነበረ ጉጅለ ስነ ጥበብ ኤርትራውያን ንፍትሒ ውሕዳት ንዝበዝሑ ኣባላት ቦርድን ንዘይደለይዎም ኣባላትን ካብቲ ናይ ዋትስኣፕ ጉጅለ ብዘይ ፍቓድን ብዘይ ኣፍልጦን ሕጋዊ ብዘይኮነ ኣገባብን ከም ዘውፅእዎም ክፍለጥ ተኻኢሉሎ። ኤቲ ብዝብል ስም ፀዊዐዮ ዘለኹ ሓደ ኣባል ኣዕሚቑ እናስተንፈሰ ታንኪዩ ኪኤል ከምኡውን WG ወላኳ ከምዚ ዓይነት መደምደምታ ንኹላትና ዘሐጉሰና እንተዘይኮነ ክቡራት ኣሕዋት ካብዚ ዝቐነናዮ ኣዝዩ ምዝንጣልን ካልእን እዚ ዝሓሸ ስጉምቲ እዩ። እቲ ዝሓሸ ስጉምቲ ዝብሎ ዘሎ ነቲ ኣባላት ቦርድን ተራ ስነ ጥበበኛታትን ብክልተ በዞም ስሞም ዝተጠቕሱ ስነ ጥበበኛታት ዝተኻየደ ምግላፍ ወይ ምፅልጻል እዩ ዝሓሸ ስጉምቲ ዝብሎ ዘሎ። እዚ ድማ ነቲ ኣብ ስዊዘርላንድ ብዕለት 21 ለካቲት 2020 ዝተኻየደ ጉባኤ ዝተኣትወ ቃልን ዝተመሓላለፈ ለብዋን ዝርስዕ ዝድምስስ ከም ዘይነበረ ዝቆፅር በቲ ካልእ ሸነኽ ድማ ኣብ ስነ ጥበብን ኣብ ህዝብን ብፍላይ ድማ ኣብ ሽግርን ወፅዓን ህዝቢ ኤርትራ ዘለዎም ግምትን መረዳእታን ወይ ኣብ ነብሶም ዘለዎም ግምትን መረዳእታን ካብ ክልቲኡ ሓዲኡ ተመዛቢሉ ከም ዘሎ ይረዳእካ። ንኣብነት እዞም ኣብ ናይ ስዊዘርላንድ ጉባኤ ዝተኣከቡ ስነ ጥበበኛታት ዝበልዎ ናይ ስነ ጥበብ ማእከል ንምቋም ነቲ ስነ ጥበብ ኤርትራ ፀገእሲኢኑ ብዙሕ ሽግራት ፀኒሕዎ ፈፂሙ ኣብ ዋና ዘይብሉ ኣላይ ዘይብሉ ደረጃውን በፂሑ ስለዚ ንሕና ብንሕና ክንተኣላለይና ኣብዚኣ ተኣኪብና ውዒልና እሱዩ ተቐዳማይ ዕላማ ብጣዕሚ ካብዚ ሓሰብናዮ ንላዕሊ ኮይኑ ሓቂ ዘረባ ኣድካሚ ግን ብጣዕሚ ውፅኢታዊ ኮይኑ ኩሉ ሰብ ተኣኻኺቡ ነዚ ሓደ ነገር ብሓባር ሓደ ዓብይ ስራሕ ንክንሰርሕ ከምዚ ብድሌቱ ኩሉ ሰብ መምፅኡ ብጣዕሚ የሐጉሰካ። ሕጂ ኣብ ፅቡቅ ባይታ ኩላሕና ተረዳዲእና ከዓ ስራሕና ክንጅምር ተበጊስና ኣለና። ኩሉ ሰብ ከዓ በባዕቕሙ ሳፖርት ክገብረና ከዓ ንኩሉ ኤርትራውያን ንሓትት ያ ብሕጂ ዘሎ እቲ ብኻልእ ወገን ዘሎ ስነ ጥበብ ከማና እውን መፂኡ ናብዚ ከዓ ስልቲ መንገድናት ነቑፍት እዩ ሓፈሻኹም ዝፍፁም ዝብሎ እዩ። ነቲ ዋና ሲኡ ዝፀንሐ ስነ ጥበብ ኤርትራ ዋና ኮይንና ጎኒ ጎኒ ከዓ ንረብሓ ህዝብና ኣብቲ ተጎዲኡ ዘሎ ናይ ብዙሕ ሸነኻት ናይ ህዝብና ምብትታን ናይ ፍትሒ ምስኣን ኩሉ ነገር መሪሕ ተራ ክንፃወት ንህዝብና ብሓድነት ከነምፅእ ንሕና ሓደ ኮይና ንህዝብና ሓድነት ከነምፅእ እዩ እቲ ናትና ዕላማ ማለት እዩ። ኣብ ውሽጢ እዚ 8 ኣዋርሕ ናይ ድኻምን ሃልክን ንኸይፈላለዩን ሽግራቶም ፈቲሖም ተፀዋቢሮም ክኸዱ ከም ዝኽእሉ ዘይተኣማመኑን እንተኾይኖም ነብሲ ወከፎም ክምልስዎ ዝግባእ ሕቶሎ ስለምንታይ ኣብ መዕለቢኡ ከብፅሖ ዘይክእል መንገዲ ጀሚረ ዝብል እዩ። በቲ ካልእ ድማ ኣብ ክንዲ ብዘይኣፍልጦን ብዘይስምምዕን በብሓደ ካብቲ ጉጅለ ዘውፅእዎምን ዝግልፍዎምን ብኣፍልጦን ብምርድዳእን ምፍልላይ እውን ዝሓሸ ናይ ለባማት ስጉምቲ ክንብሎ ምደፈርና። እዚ ግና እቶም ዝበዝሑ ኣባላት ቦርድን ገለ ስነ ጥበበኛታትን ነቲ ሽግር ኣብ ምፍታሕ እናተዘራረቡ 4 ኣባላት ኮሚቴ ኣውፂኦም ዝከኣሎም እናፀዓሩ ሃንደበት ንገለ ካብ ኣባላት ቦርድን ንተራ ስነ ጥበበኛታትን ብዘይ ፍልጠቶምን ብዘይ ፍቓዶምን ካብቲ ጉጅለ ከም ዝኣልይዎም ተፈሊጡ። ኣብዚ ነቲ ዝተኸልዎ ሕጊ እንታይ ከም ዝብልን እንታይ ክገብሩ ከም ዘለዎምን ኣይተወከስዎን ብኢደዋኒኖም ነቲ ስጉምቲ ከም ዝወሰድዎ ተፈሊጡሎ። እዚ ሕጂ ንሰምዖ እቲ ኣብ ሃገረ ስዊዘርላንድ ብዕለት 21 ለካቲት 2020 ዝተኻየደ ፈላሚ ጉባኤ ዝተመሓላለፈ መልእኽቲ እዩ። ያ መሰረቱ ክንተኣኻኸብ ከለና
ካብ ኩሉ ሰብዕቡ ኣይኮነን ናይ ደለይቲ ፍትሒ ኮይኑ እቶም ኣብኡ ዘለና ሰባት ኢና ተኣኻኺብና ግን ማዕፆና ዕፅዋ ኣይኮነን ዝኾነ ይኹን ሰብ እንተደኣ ክመፅእ ደልዩ ምስ ናትና ዓላማ ናይ ማሕበርና እንድሕር ተረዳድዩ ማዕፆና ኩሉ ግዜ ክፉት እዩ ዝኾነ ኤርትራዊ መፅኡ ከዓ ምሳና ክሓብር ኣፍ ደገና ኩሉ ግዜ ክፉት እዩ ማለት እዩ ሓደ እቲ መትከል ናይቲ ማሕበር እዩ መትከል ናይቲ ማሕበር ኩሉ ግዜ ከምዚ ሎሚ ዝረኣናዮ ፀግዒ ህዝቢ ዝኾነ መትከል እዩ ዘለዎ ምስለ ርትዕን ሓቅን ምስ ህዝቡ ወጊኑ ዝሰርሕ ማሕበር እዩ በዚ ሎሚ ዝረኣናዮ ንዑ ኢና ፅዲቕና ስለዚ እዚ የድልዮ ነቲ መትከል ማሕበር ክቅበል የድልዮ ተዘይ ኮይኑ ከም ተቀዲሙ ዓንዲ ዝበሎ እቲ ዕድመ ነቲ ዘሎ ከባቢና ዝኾነ ይኹን ኣረኣያ ይሃልዎ ንኩሉ ኤርትራዊ ኣርቲስት ኢና ዕድመ ሰዲድና ከም ምስክር እውን ዝተተሓዘ ነገራት ኣሎ እዞም ንኸምኦም ደለይቲ ፍትሒ ምስኦም ዝጀመሩን ምስኦም ዝተጓዕዙን ብዘያፍልጦ ክግልፉን ከባርሩን ዘይሓፍሩ ጉጅለ ነቶም ብመትከል ምስ ህግደፍ ወይ ድማ ኣያብዚ ኣያብቲ ንዘለዉ ክንሓቁፍ ኢና ክብሉ ዝእመን ይመስል ነይሩ ክሳብ ነቶም ምስኦም ዝነበሩ ኣባላት ዝግልፍዎም እዚ ድማ ልክዕ ከምቲ ኣብ ኤርትራ ንንጡፋት ፖለቲከኛታት ምሁራት ጋዜጠኛታት ዓበይቲ ዓድን መንእስያትን ብዘያፍልጦ ሕግን ህዝቢ ብምሉኡን ብሓይልን ተንኮልን ውሕዳት ዝግለፉ ዝእሰሩ ድሃዮም ዝጠፍእ ዝነበረን ዘሎን ዘዘኻኽር ኮይኑ ንረኽቦ ዝፈልዮ እንተሃልይዎ ድማ ሎሚ ሳላ ቴክኖሎጂ ብስም ህዝቢ ብስም ስነ ጥበብ ብስም መጻኢ ስነ ጥበብን ዕድል ስነ ጥበበኛታትን ንምሽቃጥ ንምትላል ዕድል ዘውህብ ግዜ ኣይኮነን ፖለቲከኛታትን እኩባት ስነ ጥበበኛታትን ኣሉታዊ ስራሕ ክሰርሑ ከለው ከም ቀደም ስቕ ኢለን ክርአያ ዝመርፃ ሚድያታት የብልናን ሎሚ እቲ ብምስጢር ዝውፃዕ ዝእሰር ዝግለፍ ዝፅልፀል ዘሎ ስነ ጥበበኛን ስነ ጥበብን ክንዛረበሉ ግድነት ኣሎና ኣብ ግዜና ኣብዚ ዝሓለፈ 10 ዓመት ካብ ኤርትራ ወፃኢ ዝርከቡ ኤርትራውያን ዝተፈላለየ ማሕበራት ፖለቲካውያን ውድባት ናይ መንእስያት ምንቅስቃሳት ናይ ስነ ጥበበኛታት ምትእኽኻባት ናይ ዓዲ ናይ ኣውራጃ ናይ ስፖርት ናይ ዕቁብ ከይተረፈ ክምስረትን ክፈርስን ፀኒሕሎ ክምስረት ከሎ ዳርጋ ንብዙሕ ሰብ እናዓደምካን ረኣዩና ረኣዩልና መርቁና ሰዓቡና ንሕና ንስለኹም ሳላኹም በኣኹም ንዓኹም ዝብሉን ካልኦት ንዑ ዝመስሉን ጎስጓሳት ተሰሚዑ ዳርጋ ኩሎም ዞም ዝጠቐስክዎምን ካልኦትን ክምስረቱ ከለው ደኣሎም ድምፆም ዘስምዑ እምበር ክበታተኑ ክበኣሱ ክፈርሱ ከለውስ ድምፆም ኣየስምዑን ገለ ድማ ኣለው ብሳላ ካብ ውሽጦም ዝሰሉኽ ምስጢራት ብኸመይ ከም ዝተባእሱ ፅንፅንታ ክስማዕ ይከኣል ገለ ድማ በዚ ኸይዶም ከይተባህሉ ሽርብ ክብሉ ፀኒሖም እዮም እዚ ድማ እቲ ዝምስረት ትካል ንናይ ኤርትራውያን ጥቕሚ ተባሂሉ ክምስረት ከሎ እቶም ኣባላት ጥራይ በቲ ማሕበር ኮነ በቲ ምትእኽኻብ ክግደሱ ስለ ዝፀንሑ እቲ ካልእ ኤርትራዊ ብቐጥታ ኮነ ብተዘዋዋሪ ዝትንክፎ ምዃኑ እናተረድአ ሓንሳብ ኣበይ ከይበፅሑ ብንዕቀት ይፅበዮም ወይ ድማ ኣራኽቦ ሲኢኑ ሸለል ይብሎም ወይ ድማ ምስ ህግደፍ ወጊኑ ንምጥፍኦም ይሰርሕ ወይ ከይፅላእ ርእዩ ከም ዘይረኣየ ስቕ ይመርፅ ኣብዚ ሰዓት ዝምበኣር ማሕበር ስነ ጥበብ ኤርትራውያን ንፍትሒ ብዛዕባ ዘለዎ ደረጃን ዘለዎ ሽግራትን ክንድህስስ ክንግደድ ኢና እዚ ኣሰንባዲ ክኸውን ዝኽእል መደብ እዚ ነቲ ማሕበር ብደረጃ ሃገር ዓብዩን ነዊሕ ዝጠመተ ንብዙሓት ጨናፍራት ኣካቲቱ ካብዚ ዘለዎ ሓይሉን በርቲዑን ንኽወፅእ ካብ ዝብል ቅዱስ ሕልና ዝተበገሰ ምዃኑ ምሕባር ኣድላይ ይመስለኒ እቶም ኣብዚ ዝቐርቡ ዝርርባት ጽሑፋት ሓሳባት ብትኽክል ኣብቲ ማሕበር ንዝሓለፉ ኣዋርሕ ክዝረቡን ክበሃሉን ክጽሓፉን ዝጸንሑ ኮይኖም እቲ ዝኸድዎ ዘለዉ ኣንፈት ድማ ናብ ኣዕናውን ንርሑቕ ዘይጠመተን እሞ ድማ ኮኔልካ ብኣዝዮም ውሑዳት ሰባት ይትግበር ስለ ዘሎን ቅንዕና ብዝመልኦ ኣገባብ እቶም ነቲ ማሕበር ናብ ጽቡቕ ደረጃ ከብጽሑ ለይትን ቀትርን ዝደኽሙ ዘለዉ ኣባላት ስነ ጥበብ ኤርትራ ንፍትሒ በቲ ሓደ እቶም በቲ ገበርቲ እከይ ልኡኻት ናይቲ ስርዓት ከይኮኑ ዘይተርፉ ሸንኮለል ዝብሉን ዘብሉን ድማ በቲ ካልኣይ ነዞም ልኡኻት ናይቲ ስርዓት ብፍላጥ ኮነ ብግርህነት ዝድግፉ በቲ ሳልሳይ
ድኽመትን ለምባእነትን መሪሕነት ድማ በትራብዓይ እቶም ክሳብ ሕጂ ኣብቲ ማሕበር እናሃለዉ እቲ ማሕበር ናብ ህጉም እናኣተወ ድምፆም ኮነ መርገፂኦም ዘይህቡን ንስሙ ኣብቲ ዝርዝራ ስማት ዘለዉ ድማ በቲ ሓምሻይ ኣበየናይ ዓውዲ ስነ ጥበብ ከም ዝነጥፉ ዘይፍለጡ ምናልባት እውን ዘይነጥፉ ኣባላት ገለ ካብቶም ነቲ ማሕበር ኣብ ናይ ቃላት ዳማ ክእትውዎ ዝወርሑ ድማ በቲ ካልእ ነዞም ዝጠቐስክዎም ሰባትን ጉጅለታትን እቲ ማሕበር ክልተ ናይ እንግሊዝኛ ኣልፋቤት እናተጠቐምኩ ነቲ ንሶም ዝብልዎን ተኸራኸሩዎን ከም ዘለዎ ከቕርቦ ክፍትነ ንብሙልኡ ዘይኮነ ንገለ ካብኡ ፈለማ ግና እቲ ማሕበር ንምንታይ ዕላማ ከም ዝተመስረተ ንምግላጽ ካብቲ ኣብ ዓንዲ ሕጊ ማሕበር ዝብል ጽሑፍ ንከታተል እዚ ማሕበር ናይ ኩሉ ዓውዲ ስነ ጥበብ ኤርትራ ዝጥርነፍ ኮይኑ መክሰብ ኣልቦ ማሕበር ድማ እዩ ኣብ ዝኾነ ሃይማኖታዊ ፀግዕን መንግስታውያን ማሕበራትን ፖለቲካውያን ውድባትን ምትእትታው ነፃ ኮይኑ ብናይ ባዕሉ መትከላትን ሕግን ተማእኪሉ ዝሰርሕ ማሕበር እዩ እዚ ማሕበር ኣብ ትሕቲ ሕጊ UNHCR ዓንቀጻት 1-19 ዘሎ ኣብ ሰብኣዊ መሰላት ምኽባር ብሰፊሑን ብዓለም ለኻውን ዝተጠቕሰ ሕጊ ከም ዝምእዘዝ እውን የስምረሉ ክልተ ዕላማታት ማሕበር 2.1 ምህናፅ ስነ ጥበብ ኤርትራ ኣብ ዝፈረሰ ጎድንታቱን መውሓስ ቀጻልነት ባህልን ልምድን ህዝቢ ኤርትራ ምሕላው መሰል ስነ ጥበባዊ ብኩሉ መዳይ 2.2 ነጀመርቲ ይኹን ነባራት ስነ ጥበበኛታት ንዕቤቶም ዝጠቅም ሞያዊ ኣስተምህሮን ትምህርትን ከምኡ ድማ ንኩሉ ስነ ጥበበኛ ኤርትራ ሕግን መትከልን እዚ ማሕበር ዝዕኑ ከይዲ ዘይብሉ ብዘይ ኣፈላላይ ሞራላውን ነዋታውን ሓገዝ ዝቕርብ ጽላል ምፍጣር እዚ ሰማዕናዮ ክሳብ ሕጂ ኣብ ዘሎ ግዜ ክትግበር ሲትረፍ ተጻሒፉ ከም ዘሎ ዝዘከሮ ኣባል ማሕበር ዘሎ ኣይመስለንን ካብ መሪሕነት ጀሚርካ ክሳብ ተራ ኣባላት ሓደ ኣባል ንዝበሎ እቲ ሓደ ክምልስ እቲ ሓደ ክድግፍ እቲ ካልእ ክቃወም እዮም ዝሕልፍዎ ዘለው ናይዚ መርኣያ ሓደ MD ዝተባህለ ኣብ ኤውሮጳ ዝነብር ስነ ጥበበኛ ነዚ ዝስዕብ ናይ ድምፂ መልእኽቲ ሰዲዱ ምንባሩ ድሕሪ ምስማዕ እዞም ኣባላት ማሕበር ኣብ ከመይ ዝበለ ውድቀት ከም ዘለው ምግንዛብ ይከኣል ሰላም ኣሕዋት ከመይ ውዒልኩም ኢሉ ሓሳቡ ክገልጽ ይጅምር MD ቀጺሉ እንታይ ክብል ደለ ኣብዚ ናይ ትማሊ ዝተጻሕፈ ንገለኹም ኣቆጣዕ ይብለኩም ኣሎ መስለኒ ሰብ ሓሳቡ ይጽሓፍ ብኣወንታ ድማ ሓሰቡ ንምንታይ ብኣወንታ ዘይትርእይዎ ዝብል ርእይቶታት ወሪድ ኣሎ ንኣብነት ካብቶም ዝጽሓፉ ሓደ ኣነ ፍትሕ ድዩ ተደልዩ ፍታሕ ኢለ ኣለኹ ናተይ ሕቶ የዚ ገለኹም ከዓ ኢሉ ስም ሓደ ሰብ ይጠቅስ FM ኢለ ጠቒሰ ኣለኹ ትእክበና ኣለኻ ይብል MD ኣብ ጽሑፉ ትእክበና ኣለኻ ናበይኻ ተወስደን ዘለኻ ንዓይ ማለት እዩ ካብቶም 4-5 ዝጽሓፉ ኣነ ከምዚ ትኾኑ ትጉተቱ ንምንታይ ኣብ ልብና ዘየለ ነገር ተቕርበልና በጃኹም ጽጽቡቕ ምሃሩና ማለትሲ ንኣብነት ናተይ ክዛረብሲ ከምዚ ንገብር ኣለና ንብረት ከረክቡና ስለ ዝበሉስ ገለ ነገር ክስማዓኒ ይኽእል እዩ ቀጻልነት ናይ ዝማሕበር ደስ ስለ ዝብለኒ እቲ ጉዳይ እውን ናብ ምጥርናፍ ንብረት እንተደኣ ኸይዱስ ብናተይ ርድኢት ካልእ ስለ ዝርድኦ ብኸምዚ ምኽንያት ኣነ ሓሳበይ ኣቕሪበ ሕጂ ንኹሉ ሰብ ሕማቕ ከይርድኦ ኣስተውዒልና ንዘራረብ በጃኹም ኣሕዋት ጽጽቡቕ ንሕሰብ ጽጽቡቕ ንምሃር እንደሊ ኢና እዚ ሓደ ካብቶም ዝነኣሱ ስነ ጥበበኛታት ኮይኑ በቶም ኣመና ዘንቆምን ዘኽብሮምን ብዕድመ ኮነ ብተመክሮ ካብኡ ዝዓበዩ ብሓሳባትን ብዝዛረብዎ ዘረባታትን ግና ካብኡ ዝነእሱ ኮይኖም ምስ ጸንሕዎ እዩ ነዚ መረረ ዘስምዕ ዘሎ ካልኣይ ኣብነት ናይ AM ዝተባህለ ስነ ጥበበኛ ድማ ንስማዓዮ ኣብ መጠረሽታ ግዜ ቅድሚ ነቶም ውሑዳት ምጽልጻሎም ዘመሓላለፎ መልእኽቲ እዩ ንሱ ኣብዞም ብስነ ጥበብ ተኣኻኺብና ዘለና ሰባት ናይ ዕላማን መርገጽን ፍልልይ ደኣምበር ናይ ፀግዕን ወገንን ፍልልይ ኣይኮነን ዝረኣየን ዘሎ በመሰረቱ ብመትከል ዘይንራኸብ ሰባቲና ብሓንሳብ ክንሰርሕ ንፍትን ዘሎና ስለዚ ንኣቦና ዝሃበና ምኽርን ለበዋን ረጊጽና ክንሰማማዕን ክንረዳድአን ካብ ዘይከኣልና ናይ ዕላማ ፍልልይ ጥራይ ስለ ዝኾነ ዘየሰማማዓካን ዘየቀራረበካን ብሓንሳብ ምቕጻል ዝከኣል ኣይኮነን ኣብ መጠረሽታ ዘስምረሉ ድማ ሕድገት ክንገብር ክንክእል ይግባአና ነይሩ ንስለ ጽቡቕ ነገር ድማ ጉድለታትና ክንኣምንን ጉድለታት
بصاينا شلل كنبلن ينبرنا كبليو لبواو أما حلاليفو كوين غنا ازي نايتي زنااسه دمصاوي لبوان نايزي كب إلو استطقس محصنتان سمعي أي رخبان حجمو بجراش نات محبر نابدليتهم نخوصدو نتوم أبالات بوردن نقلا سنت أبنياتاتن سلسلو من اللو كابتي ناي واتساب جلا يبل حدا أبال نتي نايتي زنا أساس نت أبنيا لبوان محصنتان أبقمت زأتو أين بورمن ناي أبونا نقص خايلة من سعي استتصحفة دبدابة أبلبو أقوماسعو زحسبو اللون زنبرة أي مسلنن بجخم أحوات تصبغو مهارونا ازرازين محصنتا كنسو سمعي رخبان نتي محصنتا سمعو نفتحن نمرد دأن زفتنا اينبرن كسابتا بأربعة سبات زقمت عراقيتن قمقاميتن قزياويت كوميتا اتا عراقيت استبهلت بأربعة سبات زقمت قجلون نرأسا أبكلتا تجميعا كالشقرات كتوسخ أنبر نتي كتفتحو زتوهبا عمام كتعمم أي ترأيتن بمسارته بأربعة زقوم كوميتة ترأيو أي فلتن زي مكال قطري كخون إنابرو أزي زرقنا دما نتي محبر سنة أبنياتات بحفشا زتلاء كلو سبات كمزلو كونيلكا نمتع نقافون بشان كولل كلهم أبالاتن زسارحو أمنا رقاقتي أبالات كمزلو ردو إيقابرو ازي بسم امدي زصواع زبلو كمزي استخاتلنا يكوينو سيعبنا دما اتي ابو ومبر مسحاده دمصاوي ابناي فيسبوك لايف زمحللف زنبره مدب كرئ كمزي دلن مغنياتو دما اتي اف كي إليو زلخو دمصاوي اب حدا بوليتيكاوي طرنافه سلازلون اتي ابو ومبر نايتوم سنت ابنياتات دما نتي اب اف كي زلو بوليتيكاوي طرنافه سلازيفتون سلا زي دغفن مخانو بمستير نحنتي كاب ابالات بورد حشوخ كم زبلاء تقلت عبزي مستوعل زدليو قداي انتهاليو اتي ابو منبر زتمرص سبيو نحده ابالو ببوليتيكاوي مرغصيو مسؤو كقربن مسؤو كوينو ناب حزبي كي قربنيو زصيونو زلو ازي ابو منبر نرسو دلاي فتحي مخانون نحنتي ناي دليت فتحي محبر سنت ابنياتات يمرح مهلاونيو ازي مستعذبكا لكا نزافت حس سمات راي ازدقاق موانبر كنبروا زي جمرو بزحات دليت فتحي اللو تبل كالقدما إذا بأزيوم فتواتن زدنا قنسنة أبنياتات هاقرنا زقومت محبر بمخنيات حمام فيروس كورونا نابي تيبيا زلو زوعل جنزب حد أبال أستات 250 شح بر أوزيو هبوام كنسو حد كال أبي أوروبا زقمت أبال نتيا قدمو 250 شح زحلف اللوم ولك أسب كملاسو زقبؤو كناسو أبنو وحشان كلل كم زأتوون دحرزي نازمة الاختزي كحلف كم استقددن نسمع جنزبو مملاس مسدون قيوو يبل نسو أنا إرتراوي قبؤي نموتسعي غيريو حجي انتهاب كومني تصبوق انت زي كوينغنا ربي زلن نخل يبلعني شفا يخونكم يبل ازي مستي نابي تيبيا زلو بمخنيات كوفيد 19 كاب حزبي كوات اوز فتون زنبرو مس التذكر يترف نتي كاب حزبي استواتص نتي حدا ابالو موكا غنزبو نخملسلو كنديشن كلل كم زبلو مس اتفلت حلفنت زي سمعام سنت ابنياتات كم زتاخخبو تغنزب نزي ولك اسب ولوكا غنزبو دحيرم انت ملسلو دحر خندي كللن لمنان مخانوغنا كابتي دحيرو ببزحات زوهاب زنبرة مزخا خريطات بمخانو زنقات سرح تسريحو كبهال أي كألن أمون غزي زررب حدا كتأمنون كتقبلون زخبت زربا اسمعيو ايتي زتبهال أبال إز محبر سنة دليت فتحي بهاقراوي دحنتنا إرترا أب أسمرا أخيبا جيروم كمزل علوو كقلت يسمع بتي أزرار بقو أبال هاقراو دحنت إرترا كوينو مسؤوم أبتا أخيبا زنبرة يزمسل قلك أبتي نسو زتغسو نمرد دا زأكل مستي بقطتا كاب إرترا نتي حبريتا زتقبل سب بأكل كنرخب أي كألنان مغنياتو بسراح صمود سلزخونكو كوينقنا بتليفون عليلنا نسو دما كمتيز نبرني سقات ايكونان حجي زلون سقات يبلمو نتي حبريتا كابوشتنا زرخبو مسيلون نيرو انتو خانا
ካብ ናይ ግዳም ነዚ ውሽጣዊ ኣካይዳና ብግቡእ ካብ ዘይፈልጥዎ ሰባት ዝረኸብዎ ሓበሬታ እዩ ይብል እዚ ልክዕ ንሱ ባዕሉ ኣብ ኣስመራ በፂሑ ኣብቲ ኣኼባ ሃገራዊ ድሕነት ዝተሳተፈ ኣምሲሉ ዝዛረብ ዘሎ ንሱ ይቕጽል እቲ ማሕበር ክንድቲ ኣስጋኢ ኮነን ኢሎም መደምደምታ በፂሖም ነይሮም ኮይኑ ግና ኣብ መንጎ ከምቲ ንብሎ ዘሎና እንተዘይ ኮይንኸ ምናልባት ባዕሉ ፈርከሽከሽ ኢሉ እንተዘይ ወደቐኸ ዝብል ሕቶ ምስ ኣልዓሉ ድማ ድሓን ከምኡ እንተኮይኑስ ክንሰርሓሉ ኢና ንሰርሓሉ ድማ ኣሎና ዝብል ምላሽ ተዋሂብዎም ኢሉ ክገልጽ ድሕሪ ምጽናሕ ኣብ መደምደምታ በጆኹም ኣሕዋት ነዚኦም ከይነሕጉስ ክንብል ስንና ነኺስና ንቐጽል ዝብል ኣቃጫጭ ዝመልኦ ለበዋ ክሕልፍ እዩ ዝስማዕ እዚ ብዙሕ ሕቶታት ክለዓዕል ዝኽእል ዘረባ ኮይኑ እቶም ዝበዝሑ ኣባላት ግና ነዚ ምስጢራዊ ዝመስል ሓበሬታ ሓቅነቱን ርጡብነቱን ከጻርዩ ኣይተረእዮን እዝን ነዚ ዝመስል መፈራርሒ ሓሳባት ርእይቶታት ዳርጋ ኣብ ነፍሲ ወከፍ እተን ብኤርትራውያን ዝተከላ ጉጅለታት ኮና ምጥርናፋት ዝዝረብን ብሃገራዊ ድሕነት ኤርትራ ቆላሕታ ረኺብና ኣብ ኣኼብኦም ተዛሪቦምልና ማለት እኮ ኣስጊእናዮም ኣለና ማለት እዩ ዘስምዕ ምጅሃር ካብ ዝስማዕ ዳርጋ ነዊሕ ኣቑፂሩ ኣሎ ዝበዝሕ ግዜ ድማ ርጥብ ዝበለ ሓታታይን ተኻታዓይን ከይረኸቡ ዝሰርፁ ሓሳባት ኮይኖም እዮም ጸኒሖም ነዞም ብስነ ጥበብ ኤርትራውያን ደለይቲ ፍትሒ ዝተኣኻኸቡ ስነ ጥበበኛታት ድማ ተመሳሳሊ ዕጫ ጎኒፍዎም ይረአ ኣሎ ሕጂ እውን ምልሲልና ናብቲ ኣብ ጉባኤ ዝበልዎን ኣብ ሕጎም ኣስፊሮሞ ካብ ዘለውን ምልሲልና ምርኣይ ከድልየናዩ ዝኾነ ፖለቲካዊ ሲቪካዊ ሞያዊ ዞባዊ ኮነ ኣውራጃዊ ምትኽኻብ ንዝተበገሰሎም ዕላማታት የሃርሞም ይስዕቦም ይኽተሎም ኣሎ ደየለን ክግምግም ርእይቶ ክወሃቦ ነቐፌታ ክመጾ ንኽመሓየሽ ወይ ድማ ዳግም ንኽውለድ ዝግባእ ርእይቶ ክወሃቦ እንተዘይክእሉ ከምቶም ኣብ ኤርትራ ዝተጓነፉ ተጓንፎታት ደጋጊምና ክንርኢ ክንነብር ኢና ማለት እዩ ካብ መሰረቱ ክንእከብ ከለና ቅድሚ ሕጂ ሓቂ ዘረባ ከምዚ ካብ ምእካብ ክጅምር ከለኻ ኤክስካብ ከምዚ ዋዕላው ናይ ትበጽሕኒ ኢኻ ኣብ መጀመርታ እዩ ብኹልነፍ ነይሩ ኩሉ ነገር ምጽዋር ዘይመርእ ናይ ሓሳብ ነገር ይመጽእ ብዙሕ ነገር ነይሩ ማለት እዩ ሕጂ እዚ መሰረቱ እዚ ጉዳይ ዝንዓና ከቢድ ምኾን እንዳፈለጥና ኢና ጀሚርናዮ ግን ምስ ጀመርናዮ ከምቲ ኣብ ቅድሚ ሕጂ ዝነበረ ተመክሮ ኣንጻር ኮይኑ ጸኒሕና ሰብ ቀልጢፉ ተኣኪቡ ቀልጢፍና ናይ ባይቶ ናይ ዋዕላ ንገብረሉ መዓልቲ ወሲና ከም ዝደራኸ ከዓ ብዝሕሰብ ደለዎ ከዓ ተሳተፍቲ ከዓ መጽኦም ግን ኣባላትና እዚኦም ጥራይ ኣይኮኑን ብወረቐት ጉዳይ ብናይ ዓዲ ምርሓቕ ብናይ ስራሕ ጉዳይ ዘይመፁ ደርጋ ክንዲ ኣብዚ ዝነበረ ዕስፎ ዝኾኑ ከዓ ኣለውና ካልኦት ማለት እዩ ኣብ መጻኢ ከዓ ኩላትና ሓቢርና ክንጓዓዝ ካልኦት እውን ደገ ዝመፁ ተለዉ ከዓ እንዳተኣኻኸብና ክንከይድ ማለት እዩ هذه إذاعة إرنا هنا إذاعة إرنا الدولية طبعا ده حقي نايت محبر شومون تنت بشدشته كاب أبالات محبر أب حد زي مرد مزفتر كساب مكساس ون زبص حنت قينو قدمي ناب حقي ويون بيت فردي مخاد بأبالات بورد ترأيو أمانغو بؤسات زرداد مفتحي كركبي كبا زخونه محبرتنيان زقات موت أقامات قدايو قدمي ناب كفلي بورد مقرابو قطتا ناب كالئ حقاوي من قدي كأنفت أي قبان ميزانو ترأي دما فلما بأبالاتن بوردن بأبالات بوردي زاد اللي مخرن مفتحن كنادة اللو كوينغنا كمتي أبناي فلما زغلصنايو أمانغو أبالات بوردن زي مرددا كوغوانفت أني حكنسو بزي أب حقي زغمتو كفتحو أي ترأيون أب كندؤس كلته كابتوم أدمينات ناي واتساب زنبرو نزاي دليو ناتسألتسألو كغلفوهم يوم ترأيوم أزي دما نتي إرتراويان أب عدنا حقي يدلينا لو نبلو زلنا زتعرر كوينو حقي متكال تراي زي كونس مكنا خانن نعقو مجزأن يدلي بأمنت بفقرن بمتحللاين كتسرح زي كال انت خوينو نابتي حزبي أكيبكا زتخلكايو حقي تماليسكان نعقو كتوكاسن بؤو كتجزأن إنبركا سلازي محبر سنة أبنياتات دليت فتحي نتي زرق قوة حقي كختلو انتزخلون ملسي حتوتاتو من ملسي قريجتو من أي مساءنوان أزي تحجتو بزي تزازيم اللوز مزعربي بخالة تحجتو كساب نرخب سلام نخلنا ميساخم تنحكو أدلاو نقرابن ششاي قبرها النسيء